ሰላም ንዓኹም ይኹን ዝኸበርኩም ተኸታተልትና፣ ከመይ ትቕንዩ? ንሎም እውን ሰዓትና ኣኺሉ ሓደ ዕዱም ጋሻና ሒዝና መፂና ዘለና። ክሳብ ፍጻሜ መደብና ምሳና ክትሓብሩ ብክብሪ ዕድም። ናይ ሎሚ ዕዱም ጋሻ ማገር መንእሰይ ዓድል መሓመድ ዑስማን እዩ ክኸውን። መንእሰይ ዓድል መሓመድ ዑስማን ዘለዎ ናይ ስራሕ ተመክሮ፣ ናይ ትምህርቲ ድሕረ ባይታ እንታይ ከም ዝመስል ከዕልለና እዩ። ብመጀመርያ ኣዝየ ዘመስግነካ ዓድል፣ ነዚ ቃለ መሕተት ፈቃደኛ ኮንካ ካብቲ ዘለካ ግዜ ሰዊእካ ኣብ ቦታ ስቱድዮና ብምርካብካ ብሽመይ ብሽም ኩሎም ተኸታተልቲ ማገር፣ ብፍላይ ድማ ጋሻ ማገር ከመስግነካ ይፈቱ። ኣነ እውን ብዝተገበረለይ ዕድመ ንኣባላት መደብ ማገር እንዳ ዜና ብሓፈሻ ከመስግነኩም ይፈቱ። ሓራይ ዓድል፣ መዕለሊ ክኾነና ብድሕረ ባይትኻ ክንጅምር። ሕፅር ብዝበለ ድሕረ ባይትኻ እንታይ ዝመስል ክተላለየና? ድሕረ ባይታ ብዝተወለድኩሉ 1989 ኣብ ዲማስኮስ፣ ርእሰ ከተማ ናይ ሶርያ ማለት እዩ። ካብኡ ኣብ ሕቑፊ ወለደይ ዓብየ፣ ስካብ ተመርዒ ሓዳሪ ድወፅ ማለት እዩ። ኣብዚ ድማ እቲ ዳይሜንሽናል ዝኾነ ኣተዓባብያ ኩሉ ንዓይ ከድልየኒ ዝኽእል እንዳ ኣለዩ ናብ ዝብፃሕ ከብፅሖ ንኽእሎ ማለት እዩ። ካብኡ እቲ ዕድመ ምስ ኣኸለ ናብ ትምህርቲ፣ ትምህርቲ ምስ መነባብሮን ስራሕ ናይ ወላዲየይን ተኣሳሲሩ ኣብ ዝተፈላለየ ቦታታት ካብ ግዜ ናብ ግዜ ንንቀሳቐስ ነርና። ካብኡ እቲ መባእታዊ ደረጃ በስመራ ኣብ ቤት ትምህርቲ ዓወት መባእታ ማእከላይን ደረጃ፣ ሽዑ ፍርቂ ናይ ጁኒየር ወይ እቲ ማእከላይ ደረጃ ድማ ኣብ ኢንተርናሽናል ኤርትሪያን ስኩል ጀዳ። ካብኡ ተመሊሰ ኣብ ቤት ትምህርቲ ፍረ ሰላም መባእታ ማእከላይን ደረጃ እቲ ናይ ማእከላይ ደረጃ ወዲኤ፣ ጀነራል ወይ ኣልቃቂ ፈተና ናይ ማእከላይ ደረጃ ወዲኤ። ካብኡ ናብ ቤት ትምህርቲ ሰማእታት ካልኣይ ደረጃ እስካብ ንሳዋ ዝወርደሉ ማለት እዩ። ኣብ ቤት ትምህርቲ ዋርሳይ ይከኣሎ ከዓ ከም ኩሉ ኤርትራዊ ናይ ካልኣይ ደረጃ ትምህርቲ ዛዚመ ማለት እዩ። ሓራይ ጽቡቕ፣ ዓድል፣ ሕጂ እውን ንድሕሪት ምልስ እየ ከብለካ። ናይ ትምህርቲ ድሕረ ባይታኻ እንታይ ዝመስል? እቲ ናትካ መንፈዓት ወይ ድማ ደረጃ ትምህርቲ ምስ መን እዩ ዝስራዕ ነይሩ? ምስ ትምህርቲ ካብ መጀመርታ እቲ ናይ መባእታዊ ደረጃ ኣብ ዝነበርኩሉ እዋን ቁሩብ ናይ ጥዕናዊ ብድሆታት ነይርኒ። ብፍላይ ምስ ናይ እዝኒ ዝተኣሳሰር እሱ ከዓ በጋጣሚ ኮይኑ እቲ ናይ ምልውዋጥ ክሊማ ዘምፅኦ ኣብ ተን ናይ መወዳእታ መርመራ ድበሃላ ኣብ ናይ ወርሒ 12ን ኣብ ናይ ታሕሳስን ናይ ሰነን ምስቲ ንምቅያር ናይ ቁሪ ገጻሊ ረኽሲ ዝገብር ስለ ዝነበረ ከም ብድሆ ኣቢሉ ነይሩ። ስለዚ ዓመታዊ ድማ ካብ እቶም ናይ ብልጫ ተወዳደርቲ ብ2፣ 3፣ 4 ነጥቢ ይተርፍ ነይረ። ኣብ መወዳእታ ዓቢ ኣልያ ናይ ወለዲ ተገይሩሉ፣ ኣረዲኦም ከዓ እቲ ዝያዳ ወሳኒ እቲ ነጥቢ ምምፃእ ዘይኮነስ እቲ ፍልጠት ኣብ ርእስኻ ኣሎን የለን። እዚ ከዓ ብፀገምካ እስካብ ዝኾነ ፀገም የብሉን ተባሂሉ። ብኡ መንፅር ኣብ ማእከላይ ደረጃ ካብቶም 10 ቀዳሞት ኣይወፀ ኣይፈልጥን እየ። እስካብ መወዳእታ ከዓ ብኸምኡ ቀፂለ ማለት እዩ። ኣረ ዓድል፣ ብጀካ ኣብቲ ናይ ትምህርቲ ስሩዕ ኣካይዳ ማለት እዩ፣ ጎኒ ጎኒ ትምህርትኻ እውን ኣብ ዝተፈላለየ ንጥፈታት ነጥፍ ነርካ ኢኻ እሞ እዚ ንጥፈታት እዚ እንታይ እዩ ነይሩ ክትገልፀልና? ሓራይ፣ እቲ ንጥፈታት ብጀካ እቲ ናይ ኣካዳሚ ትወስዶ ፍልጠት ተወሰኽቲ ዝህቡኻ ኣብ ህይወትካን ኣብ ኣካይዳኻን ሓገዝቲ ክኾኑ ዝኽእሉ ንጥፈታት ኢለ ዝኣመንኩሎም ከም ቡክ ክለብ፣ ሄልዝ ክለብ ዝተኣሳሰሩ ይነጥፍ ነይረ። ከምኡውን ክትዕን መደረን። ኣብዚ ድማ እስካብ ናይ ካልኣይ ደረጃ ኣብ ዝነበርኩሉ ብንጥፈት ጎኒ ጎኒ ትምህርተይ ወሲደ ነጥፈሎም ነይረ። ኣብኡ እውን ብዙሕ ተመክሮን ብዙሕ ሰብን ሓበሬታን ተለዋዊጠ ማለት እዩ። ኣብ ትምህርትኻ ኸ ጽልዋ ነይርዎ ድዩ ብኣወንታ ኹን ብኣሉታ? እቲ ዝዓበየ ከም ጽቡቕ ነገር ኣብቲ ገዛ ዝጸንሐ እውን ምስ ንጥፈታት ተወሳኺ ጎኒ ጎኒ ኣካዳሚ ክኸዱ ዝኽእሉ ንጥፈታት ተመክሮ ዝነበሮም ወለዲ እውን ስለ ዝነበሩ እዮም። ብኸምኡ እውን ንሶም እውን ንባዕሎም ኣብ ከምኡ ዓይነት ተወሰኽቲ ንጥፈታት ነጥፉ ስለ ዝነበሩ ኣብ ምሕደርኡ ኣብ ምእለዩ ብዙሕ ጸገም ኣይፈጠረለይን። ላኑ ከመይ ገይረ የመሓድሮም እውን ንባዕሉ ብቐረባ ተመክሮ ወይ ክውከሶ ዝኽእል ነገር ስለ ዝነበረኒ ማለት እዩ። እቲ ዝያዳስ ኣሉታዊ፣ ኣወንታዊ ጎኑ እዩ ዝዓቢ ነይሩ። ኣወንታዊ ጎኑ ይዓቢ። ሓራይ ጽቡቕ፣ ዓድል፣ መዓስ ዓመተ ምህረት ኢኻ ንሳዋ ወሪድካ? ምስ መበል ክንደይ ዙርያ? ውጽኢት ናይ ሳዋን ተመክሮኻ እታ ናይ ሓደ ዓመት ናይ ሳዋኸን ከመይ ነይሩ? ኣብ 2007 ምስ መበል 21 ዙር ሃገራዊ ኣገልግሎት ናብ ሳዋ ወሪደ። ኣብኡ ድማ እቲ ኣካዳሚያዊ ትምህርተይ 12 ዓመት፣ 11 ዓመት ተማሂረ ንዓ መሊአ ኸኣ መዕልቦ ድገብረሉን ንድመጽእ መጻኢ ድማእዝነሉ ባይታ ዝፈጥረሉን ኣጋጣሚ ስለ ዝነበረ ኣብኡ ብመደብ ነጥቢ ከምጽእ ኢለ ተበጊሰ። ኣብኡ ድማ ናይ 2.8 GPA ከምጽእ ክኢለ። ናይ ዲግሪ ነጥቢ ውሂቡ ኸኣ ናብ ኮሌጅ ማይ ነፍሒ ቀጺለ። ብዲግሪ ፕሮግራም ከም ዝመሃር ዕድል ከፊትለይ ማለት እዩ። ኣብኡ ብዝኣተኹሉ ድማ ኣብ ናይ ማተማቲክስ፣ ዓውዲ ማተማቲክስ ን ማይነር ድማ ኮምፒውተር ሳይንስ። ንነዊሕ ብማተማቲክስ ተማሂርካ ንኮምፒውተር ሳይንስ ክትመሃር ወይ እቲ ዓውዲ ክትሕዞ ኣለካ ኢለ መደብ ገይረ ስለ ዝነበርኩ ማለት እዩ። በዚ መንጽር እስካብ 2012 ኣብ ኮሌጅ ማይ ነፍሒ ማተማቲክስ ክመሃር ጸኒሐ ማለት እዩ። ኣራይ፣ ጽቡቕ። እዚ ጽልዋ ካብ ምንታይ ነይሩ እዚ ናይ ዓውዲ ምምራጽ ማለት እዩ? ናይ ቁጽሪ ተማሂርካ ብድሕሪ ድማ እቲ ናይ ኮምፒውተር ሳይንስ ትምህርቲ ንምምዕባል ማለት እዩ። እንታይ ጽልዋ ነይርዎ? ብኸመይ ኸ ነቲ ዓውዲ መሪጽካዮ ነይርካ? ኣራይ። ኣነ ከም ሰብ ኣብ ዝምድቦም መደባት ሓደ ብድሆ ሰጊርካ ንሓደ ነገር ክትረክብ እየ ድመርጽ። ዋላ ኣቋራጭ መንገዲ እውን ነይሩ እዩ። ብቐጥታስ ኮምፒውተር ሳይንስ መሪጸ ንዕኡ ተማሂረ ክቕጽል እኽእል ነይረ። ግን እግረ መንገድኻ ኸኣ መጽናዕቲ እንዳገበርካሉ፣ ብዛዕባ እቲ ሞያ ኣቐዲምካ ሓበሬታታት ክትእክብን በየን ኣገባብ ኢኻ ከመሓድሮን ክኽእሎን ኢልካ እውን ነብስኻ ነብሰ ምድላው ንኽትገብር ምእንቲ ዘድሊ ሓበሬታታት ኣኪበ። ኣብ መወዳእታ ግን ማተማቲክስ ኣብ ኮምፒውተር ሳይንስ ጥራይ ደይኮነ ኣብ ሓፈሻዊ ናይ ዓውደ ስነ ፍልጠትን ኩሉ ህይወትን ዓብዪ ትልዋን ጸላን፣ ብዓቢኡ ኸኣ እቲ ናይ ኣእምሮኻ ናይ ምስፋሕ ዳይመንሽናል ዝኾነ ወይ ብዝሐ ማእዝናዊ ዝኾነ ኣካይዳ ወይ ዓይነት ኣሰራርሓ ክህልዎ ከም ዘኽእለካ ወይ ከምኡ ዓይነት ብቕዓት ስለ ዘምጻልካ ንዕኡ መሪጸዮ ማለት እዩ። በዚ መንጽር ብዓቢኡ ድማ ኣብ ቁጽሪ ብዝኾነ ይኹን ተበዲሀ እውን ስለ ዘይፈልጥ ከም ድርዒ ተጠቂመ ነዚ መሳልል ክኽተል ተቢለ። ብዓቢኡ ኸኣ እታ ናይ ኮምፒውተር ሳይንስ መደብ እንተ ደኣ ሒዘያ ሃልየ ኣብ ናይ ዲግሪ ፕሮግራም ጥራይ ጠጠው ክብል ደይኮነስ ንቐጻሊ እውን እንዳጸዓርኩ ነቲ ዝደልዮ እንዳመላላእኩ ክበጽሖ ምእንቲ ኢለ እውን ስለ ዝሓሰብኩ ብኸምኡ ወሲደዮ ማለት እዩ። ሓያልን ግን ከኣ ጽቡቕ ዝኾነ ምውሳኔ ነይሩ። ሓደ ዓድል፣ ከምዚ ኢልካ ኣብዚ ዓውዲ እዚ እንዳተምሃርካ ከለኻ ኣብ መንጎ ግን ናይ ካልእ ዓይነት ትምህርቲ ዕድል ስለ ዝተኸፍተ ኣብ ኮሌጅ ማይ ነፍሒ ማለት እዩ። ናብቲ ካልእ ዓይነት ትምህርቲ ኢኻ ክትከይድ ክኢልካ? ከመይ ኣገባብ እዩ ነይሩ? ብኸመይ ኢኻ ኸ ንዑ ኸኣ ክትመርጾ ክኢልካ? ኣስፍሕ ኣቢልካ ሕጂ እቲ ትምህርቲ ብኸመይ ኣገባብ ኣበይ ቦታ ኢኻ ነይርካ? ገለ እዚ ኣስፍሕ ኣቢልካ ክትገልጽ። ቅድሚኡ ነቲ ድርኺት ክትንክፍ ደስ ምበለኒ። ካብ ንእስነተይ ምስ ውትህድርና ስሕበት ጸኒሕኒ እዩ። ኣብዚ ድማ ቀዳማይ፣ ካልኣይ፣ ሳልሳይ ዙር ናይ ሃገራዊ ኣገልግሎት ንሳዋ ክወርዱ እንከለዉ እቲ ዕድመ ኣየፍቅድን ነይሩ። እንተኾነ ግን ክቱር ድሌት ነይሩ፣ ብዙሕ ፈተነታት፣ ብጠባይ እውን ብዙሕ ድርብሽ ቆልዓ ኣይነበርኩን። ኣብዛ ኣርእስቲ እዚኣ ግን ኣመና ክርብሽ ተራእየ ማለት እዩ። ብኡ መንጽር ንክኸይድ ተባሂሉ ወላ ማዕረ ፌክ መንነት ወይ እዚ ንዓይ ኣነ ስቕ ክብል ጥራይ መንነት ዝተሰርሓሉ ኣጋጣሚታት ነይሩ። ኣብ መወዳእታ ግን ኣረዲኦም ክኸድዎ ከም ዘለዎም ስለ ዝኣመኑ ኣረዲኦም ዝተወሰነ ዕድመ ከይበጻሕካ ክትረኽቦም ዘይትኽእል። ምስ ከድካ ሽዑ እቲ ህይወት እውን ንባዕሉ ከመይ ምዃኑ እንዳፈለጥካ ስለ ትኸይድ ናብኡ ከመይ ጌርካ ትምእዘን ከኣ መደባትካ ትሰርዕ ማለት እዩ። እዛ ዕድል እዚኣ ከኣ ኣብ ታሕሳስ 2011 ኣብ ማይ ነፍሒ ንመሃረሉ ኣብ ዝነበርና እዋን ሓይሊ ኣየር ናይ ኣብረርቲ ስልጠና ክገብር ደልዩ ስለ ዘሎ ወለንታውያን ዝኾንኩም ወይ ከምኡ ዓይነት ዝንባለ ዘለኩም መንእሰያት እንተ ደኣ ሃሊኹም ኢሉ እቲ ባብ ኣርሕዩ። ብቐጥታ ከይተማታእኩ እታ ሓበሬታ ኣብ በጻሓትኒ ተመዝጊበ፣ ካባይ ክማላእ ዝግብኦ ወይ ዝሕተት ኣማሊኤ ኸኣ ናብ ሓይሊ ኣየር ኣብ ጥሪ 2012 ኣትየ ማለት እዩ። ካብኡ እቲ ትምህርታት ድሕሪ ምጅማረይ ምስኡ ጎኒ ጎኑ ተታሒዙ ዝጸንሐ መደብ ከዓኒ እቲ ናይ ደገ ኸድካ ወይ ወጻኢ ሃገር ከድካ ናይ ማህደረ ትምህርቲ ተጠቂምካ ናብቲ ተደልዩ ዘሎ ንምብጻሕ ወይ እቲ ፍረ ንምርካብ እዩ። ኣብኡ ዝኸድኩሉ ከዓ እቲ ኣማራጺታት ክፉት ኮይኑ ጸኒሑ። ብኡ መንጽር ከዓ ከምዚ ዝበልኩ ምስቲ ናይ ወተሃደራዊ ዝምባለ ስለ ዝነበረ ምስቲ ነምጾ ዝነበርና ውፅኢት እውን ንባዕሉ ኣብ ኩሉ ከእትወናን ብዘይ ጸገም ምርጫታት ኣብ ቅድሜና ክፉት ዝገበረ ስለ ዝነበረ ብምርድዳእ ናብ ናይ ሓይሊ ባሕሪ ትምህርቲ ሰጊረ። እሱ እቲ ምኽንያት ድማ እቲ ጎናዊ ዝኾነ ሰርቲፊኬት ብጀካ እቲ ኣብቲ ዓውደ ሞያ ትበጽሖ ወይ ደረጃ ጎኒ ጎኑ ናይ ወተሃደራዊ ስነ ፍልጠት እውን ኣብቲ ናይ ኤር ፎርስ ወይ ናይ ሓይሊ ኣየር ዝነበረ ናይ ዲፕሎማ ፕሮግራም፣ ኣብዛ ናይ ሓይሊ ባሕሪ ዝነበረት ግን ናይ ዲግሪ ፕሮግራም ስለ ዝነበረት በታ ዲግሪ ክወስዳ ኢለ ከዓ ናብኡ ሰጊረ ማለት እዩ። ኣረ ጽቡቕ። ቅድሚ ናብቲ ክብደት ናይቲ ትምህርቲ ወይ ድማ ኣበይ ናይ ቦታ ኸድኩም ምምሃር ተማሂርኩም ምባልና ግን ካብ ሓደ ዓውዲ ሕጂ እውን ናብ ቶታል ናብ ካልእ ሓደ ዓውዲ ዝቕየር ዘሎ ኢኻ ትመርጽ ዘለኻ እሞ እዚ እንታይ ነይርዎ ኣብቲ ውሽጢ ንዓኻ ኸ ከም ተምሃራይ እሞ ኸዓ ንእሽተይ ዕድመ እዩ ዝነይሩ ካብቲ ግዜ እቲ ምግጫዋት ኣይፈጠረልካን ዶ? ንዕኡ ክትሕዞ ኸ ከመይ ጌርካ ተካይዶ ነይርካ? ብዓብዩ መወዳእታ ናብቲ ዝያዳ ነብሰይ ተገዲሱሉ ዝነበረ ዓውዲ እውን ስለ ዘብፅሐ ብዙሕ ጸገም ኣይፈጠረን። ንሱ እዩ ከዓ እቲ ሕቡእ ኮይኑ ኣብ ውሽጥኻ እቲ ሓቀኛ ድሌትን መደብን ኮይኑ ዝጸንሕ። ሕጂ ብኸመይ ኢኻ ንስኻ ባይታ ተተግብሮም፣ ብየናይ ኣገባብ ኢኻ ናብቲ ንስኻ ዝደለኻዮ መደባት ወይ ንስኻ ትደልዮ ሞያ እንዳቐረብካ ትኸይድ ናትካ መደብ እዩ ድኸውን። ብኡ መንፅር ከዓ ኣብ ሃገርና እቲ ጽቡቕ ነገሩ ሰሪሕካ ተማሂርካ ኩሉ ግዜ ኣብቲ ሃገራዊ ዕማም እውን ስካብ ድሃለኻ ኣብኡ ጸገም ድፈጥር ነገር ኣይኮነን። እቲ ናይ ወተሃደራዊ ድሌታትን ባህግታትን ክትግበርሲ ብዙሕ ጸገም ኣይነበርን። ቅድሚኡ ግን ኣነ ሓደ ሰብ ኮይነ፣ ሓደ ብትምህርቲ ዝበሰለ ሰብ ኮይነ ክቐርብ ስለ ዝነበረኒ በቲ ናይ ከምቲ ዝበልናዮ ከምቲ ናይ ኮምፒውተር ሳይንስ መደብ ሓንፂፀ ነይረ ማለት እዩ። ኣብ መንጎ ግን እዚኣ መደብ ብዓባያ ስለ ዝመፀት ስሕበት እውን ናብኡ እቲ ተገዳስነት ከዓ ንባዕሉ ነብስኻ መርሓካ እንዲ ኩሉ ግዜ ወላ ምስ ኣጋጣሚታት ርኢኻ፣ ምስቲ ህይወት ርኢኻ ወይ ትኸዶ ዘለኻ መንገዲ ርኢኻ ትቕይሮም ወይ እንዳመሓየሽካ ትኸዶም መደባት ኣለዉ። ገሊኦም ግን ብፍላይ እቲ ካብ ልብኻ ዝኾነ ነገር እንተኮይኑ ዝቐየርካ እንተቐየርካ፣ ዝኣለኻ እንተኣለኻ ኣብ ውሽጥኻ ጸኒሕ። ሕጂ ኣብ ብዙሕ ብድሆታት ኣይነበሮን። ሓቂ ትሓይሽ እቲ ድሌት እውን ስለ ዘሎ ኣብ መወዳእታ እዚኣ እያ እታ ደልያ ዝነበርኩ እሞ በንጻሩ ነብሰይ ክፍትና መሪፀ። እታ ዕድል ተረኺባ ኣላ። ስለዚ ድማ እቲ ዝለዓለ ንስኻ ክትገብሮ ትኽእል ነገር እንታይ እዩ ኢለ ንነብሰይ ሓቲተ እያ። ኣብኡ ከዓ ብሉፅ ኮይኑ ተረኺቡ ዓድል ማለት እዩ። እዋ። ኣረ ዓድል፣ ከመይ ነይሩ? መጀመርያ እቲ ቦታ ኬድኩም ዝተምሃርኩምሉ ኣበይ ናይ ዓዲ ነይሩ? እቲ ክብደት ከ ካብ ሃገር ወፂኻ ኣብ ካልእ ዓዲ ኸድካ ኢኻ እቲ ፍልጠት ቀሲምካ እሞ እቲ ዝነበሮ ክብደት ከ ከመይ ዝመስል ነይሩ? እቲ ትምህርቲ መጀመርታ ብሕቡራት ኢማራት ዓረብ እዩ ነይሩ። እቲ ዝኣተናዮ ኮሌጅ ከዓ ካብቲ ዝነበሮ ክብደታት ሓደ እቶም ደቂ ሃገር እዮም ዝኣትዎ። ሕጂ እዚ ማለት ከዓኒ ካብ ወፃኢ ሃገር መፂኻ ወይ ከም ወፃእተኛ ቀሪብካ ኣብ ትመፆ ክህሉ ዝኽእል ክብደት ብዓብዩ ርዱእ እዩ። እቲ ካልኣይ ከዓ ስደት ስደት ኮይኑ ስደት ምዃኑስ ኣይተርፎን እዩ። እቲ ካብ ከባቢኻ ዝለመድካዮ ሃዋህው፣ ዝለመድካዮ መነባብሮ ወፂኻ ንባዕሉ እቲ ናይ ማህደረ ትምህርቲ ዕድል ከዓ ኩሉ ግዜ ንዝተወሰነ ዓመታት ኣብኡ ከም ዘለኻ ኣብኡ ክርከብ ዝኽእል ዝለዓለ ነገር ሒዝካ ክትመፅእ ከዓ ስለ ዘለካ እተን ግዜ ከዓ ውሱናት እየን። 4 ዓመታት እንተ ደኣ ኮይነን ኣብዘን 4 ዓመት እንታይ ኣነ ክገብር ድኽእል? ሕጂ ነብስኻ ጥራይ ደይኮንካ ትሓስብ፣ ፅባሕ ድሕሪ ፅባሕ ተመሊስካ እውን ናይ ስራሕ ባይታ ኣብ እትረኽበሉ እንታይ ኸ ክትድምዕ ትኽእል? ወይ በዚ ተማሂርካዮ ዘለኻ ወይ ሒዝካዮ ትመፅእ ፍልጠትን ተመክሮን እንታይ ኸ ክትውስኽ ኣብቲ ትኸዶ ኢልካ እውን ንመጻኢ ድኾነካ ተወሳኺ ጎኒ ጎኑ ዝኸዱ ሞያታት፣ ጎኒ ጎኑ ዝኸዱ ፍልጠታትን ብዛዕባኦም ሓበሬታታትን ክትሕዝ ነቲ ዕድል ትጥቀመሉ ማለት እዩ። በዚ መንፅር ተወሳኺ ክብደት ድገብሮ ከዓ ኣብቲ ትምህርቲ ኣብቲ ቀዳማይ ሰሚስተር ወይ እቲ መጀመርታ ትምህርቲ ዝተወስደሉ ከም እቲ ናይ ቀዳማይ ደረጃ ሒዘ ስለ ዝወፃኹ፣ ሓደ ብዓብዩ ዋላ በቶም መማህርትኻ እውን ትብዳህ ኢኻ፣ ንስኻ ከም ታርጌት ኢኻ ትኸውን። And ብዓብዩ ኣብቲ ኮሌጅ ከዓ ተገይሩ ዘይፈልጥ ነገር ኢኻ ተምፅእ ዘለኻ። ሓደ ወፃእተኛ ኮይኑ ኣብቲ ኮሌጅ መፂኡ ንባዕሉ እውን እቲ ዝመፀ ውፅኢታት ተራእዩ ዘይፈልጥ ውፅኢት እንተ ደኣ ኮይኑ እቲ ብድሆታት ትኸብዶ ማለት እዩ። ሓደ ንባዕሉ ንነብስኻ ዝያዳ ክትፅዕር ከም ዘለካ፣ እቲ ድብፃሕካ ኦልሬዲ ንስኻ ከም ትብድሆ ሓደ ነብስኻ ነጊርካ ኣሎ። ካብኡ ንኒው ድመፅእ ከዓ እቲ ናትካ ዝመፁኻ ናይ ውድድር ፀገማት ወላ ንባዕሉ እውን ንስኻ ሕራይ ኣብታ ቀዳማይ ሰሚስተር ፅቡቕ ነጥቢ ምፂኻ ኣለኻ ወይ ልዑል ነጥቢ ምፂኻ ኣለኻ፣ ትቕፅሎ ዲኻ ኣይትቕፅሎን እዩ እቲ ወሳኒ። ንባዕሉ ንኽትቅፅሎ ከዓ በየናይ መድረኽ፣ ሕጂ ኣብቲ ነጥቢ ጥራይ ተመርኪስካ ድዩ ካልእ ድዩ ከምዚ ድበልኩ ከዓ ጎናዊ ካልእ መደባት ትሕዞም ስለ ዘሎ፣ ምስ ተመለስካ እውን ንስኻ ኣብዚ ነገር እዚ እሱ ከም ሰረት ተመርኪስካ ክትከዶ ዘለካ መገዲ ስለ ትምድብ ዝያዳ ክብደት ነይርዎ ማለት እዩ። ብጀካ እቲ ተወሳኺ ኣብቲ ኮሌጅ ድሓር ንትንክፎ ንኸውን። ኣራይ ፅቡቕ። ቀጥልናዮ ማለት እዩ። ኣራይ፣ ኣብቲ ዝነበርኩሞ ኮሌጅ ወይ ድማ ኣብቲ ሕጂ ኣቲኹም ትመሃርሉ ዝነበርኩም ኮሌጅ፣ ከም ኤርትራውያን መንእሰያት ማለት እዩ፣ ኣቐድም ኣቢልካ ከማን እኮ እቲ ብሉፅነት ናይ ነጥቢ ብውልቅኻ ዝነበረ ክትጠቕሰልና ፀኒሕካ እሞ፣ ከመይ ነይሩ ዝገበርኩሞ ምዕባለታት ከ ኣብቲ ኮሌጅ እንታይ ይመስል ወይ ድማ ተዘካሪ ክሳብ እዚ ሕጂ እዋን ተሎ ክትዕለና? ኩሉ ግዜ ምርኣይ ምእማን እዩ። ኣብ ዘለናዮ ከባቢ ክህልወና ዝኽእል ብልጫታት ብዙሕ ግዜ ኣይነስተብህለሉን ኢና። ዋላ መብዛሕትኡ ብብዝሒ ኣብ መንጎና እንለዋወጦም ነገራት ወይ ኣምራት እንተ ደኣ ሃልዮም፣ ሓደ ነገር ምስ ሰኣንካዮ ኢኻ ሓቀኛ ትርጉሙ ትፈልጥ ዝብል ኣምር እዩ። እዚ ኸኣ ንሕና ምስ ዘለና ሕብረተሰብን ዘለና ውሽጣዊ ጽባቐን ብቕዓትን ወፂና ምስ ተወዳደረ ጥራይና እቲ ሓቀኛ ትርጉሙን መኣዝኑን እንፈልጥ። እዚ ኸኣ ብዓቢኡ እቲ ሓደ ናይ ሓድነት መንፈስ ምህላው፣ ዝተፈላለየ ሰባት ከመይ ጌርካ ኢኻ ትቐርቦም፣ ፍልልያትካ ንጎኒ ኣወንዚፍካ በየናይ ኣገባብ ኢኻ ናብ ሓደ መስመር ወይ ናብ ሓደ ዓይነት ኣካይዳን ኣረኣእያን እትኣቱ። እዚ ምስቲ ናይ ሳዋ ተመክሮ፣ ብሓፈሻውን እቲ ናይ ህይወትና መልክዕ ወይ ኣንፈት ንዕኡ ደማእዝንን ድኹስኩስን ስለ ዝኾነ ብዙሕ ኣይተጸገምናን። ኣብኡ ኣቲና ግን ነዚ ነገር እዚ ኢና ከነውርሶም ክኢልና። ንባዕሉ እቲ ኣብ ሃገራውነት ዘለዎም ኣረኣእያ፣ ንሕና ንሃገርና ክንምንታይ ኢና ነፍቅርን ነኽብርን እንግደስን ንጽዕርን፣ ንዕኦም ከም ደቂ ሃገር ንባዕሉ መሬቶም እንከለዉ እቲ ንኻልኦት ሃገራት ክወሃብ ዝግባእ ክብሪ ኣብኡ ከይድና ንሕና ነቲ ናቶም ናይ ሃገራዊ ክብርታት ወይ ደሎ ባእታታት ከመይ ጌርና ኢና ከነኽብሮ ክኢልና። እዚ እውን ንባዕሉ ክርእዩ ስለ ዝኸኣሉ ኣብቲ ናይ ሃገራውነት ኣብ ምስራጽ፣ ሓበራዊ እዚ ናይ ትምህርቲ መዘና ዝበሃል ተመክሮ ኣተኣታቲና፣ ሓድሕዳዊ ምትሕግጋዝን ምትሕብባርን ኣብኡ ምስቲ ካብ ከባቢኦም ዝመጸ ወይ ምስኦም ክሰማማዕ ይኽእል እዩ ኢሎም ዝኣመንዎ ውልቀ ሰባት ጥራይ ተራኺብካ እቲ ክትገብሮ ትኽእል ምልውዋጥ ናይ ትምህርትን ምትሕግጋዝን ትገብር እሞ ብኡ መንጽር ከዓ ነብስኻ ጥራይ ኮይንካ ትወጽእ ማለት እዩ። ንሕና ኣብኡ ከነተኣታትዎ ዝኸኣልና ነገር ግን እቲ ሓበራዊ ኣረኣእያ እዩ። እቶም መማህርትና ከም ውልቀ ሰባት፣ ከም ቁጽሪ ደይኮነ፣ ከም እኩብ፣ ከም ዙር ሓሲቦም ከመይ ገይሮም እዮም ንዘለዎም ድኽም ድበሉ ወይ ዝነበሩና ድኽም ድበሉ ተምሃሮ ብኸመይ ኣገባብ ኢና ኣሊና ከነሕልፎም ወይ ናብቲ ዝብጻሕ ከነብጽሖም፣ እንታይ ዓይነት ኣካይዳን ኣረኣእያን ኢና ከነስርጸሎም ዘለና? ላኖ ምስ ግዜ ኸኣ እሶም ብዛዕባ ሃገርካ እውን ሓበሬታታት ክእክቡ ወይ ክፍትሹ ይጽዕሩ እዮም። ምስ ሃገርካ እውን ተላልዮም ኢኻ። ነዚ ዘለና ጸጋታት፣ ንዝሓለፍናዮ መድረኽ፣ ታሪኻዊ ኣመጻጽኣና ሪኦም፣ ንሕና ነዚ ኩሉ ሓርጎጽጎጽ ኣይረኣናን። እንተኾነ ግን ንዝወሃቡና ኣማራጺታትን ዕድላትን በየናይ ኣገባብ ኢና ንጥቀመሎም? እንታይ እንታይ ሒዝና ንወጽእ ካብኦም ኢሎም። እዚ እውን ንባዕሎም ጥራይ ኣብ ህይወት ደቂ ሰባት ሲ ንሰብ ኣክንዲ ከምዝን ከምዝን እንተገበርካ ወይ ከምዚ ክትገብር ኣለካ ኢልና ክንዲ ነማእዝን ባዕሉ ተሰቂርዎ ካብ ውሽጡ ፈልፊሉ ናብ ኣድማዕነት ክቕየር እንከሎ ዝያዳ ውፅኢት ህልዎ። እንጂ ኣብዚ ነገራት እዚ፣ እዚ እውን ኮነ ኢልካ ዝተበለ ኣይኮነን፣ ግን ኣብ ውሽጥና ዘሎ ውሽጣዊ ጸጋን ጽባቐን ስለ ዝኾነ ኣብኡ ክወራረስ ክኢሉ ማለት እዩ። ኣዝዩ ጽቡቕ ዝኾነ ፍልጠት ወይ ድማ እዚ ተመክሮ ኢኹም ነቶም ምሳኹም ሓቢሮም ዝምሃሩ ዝነበሩ ተምሃሮ ኣውሪስኩሞም ክብል ይኽእል ኣነ ብወገነይ ማለት እዩ። ሓራይ ዓድል፣ ብሓፈሻ ክረአ ከሎ ኸ እቲ ዝነበረ ውፅኢት ከመይ ነይሩ? ብውልቅኻ ዓድል ከ ኣብቲ ዝተዋሃበ ትምህርቲ ከመይ ኬድካ? ሓፈሻዊ ውፅኢት ዋላ ከይሓተትና እውን ርዱእ እዩ። ኤርትራዊ ኣብ ዝኸደ ኸይዱ ኣዝዩ ብሉፅ ሰብ እዩ። ኣብ ውሽጡ ዝርከቡ መለክዒታትን መምዘኒታትን ኣብ ዝኾነ ይኹን ካልእ ዜጋ ወይ ካልእ ወዲ ሰብ ኣይርከቡን እዮም። ብመደብ ከዓ ስካብ ድኸድና ንሕና ዕላማ ዘለና ሰባት ሓንፂፅና ስካብ ድወፃና እቲ ጸብለልታ ርዱእ እዩ ነይሩ። ጸብለልታ ጥራይ ደይኮነ ከዓ ብዓብዩ ንስኻ ኣብ ካልእ ሃገር ኬድካ ትምሃር ስካብ ድሃለኻ ምስሊ ናይ ሃገርካ እውን ከተንጸባርቕ ስለ ዘለካ፣ ኣብኡ ኩለንትናዊ ጸብለልታ ኣብ ኩሉ ከም ገምጋማት ዝውሰዱ ወይ ኣብ ፈተናታት ተኣትዮም መለክዒታት ዝኾኑ ነገራት ሙሉእ ብሙሉእ እቲ ጸብለልታ ናይ ኤርትራውያን ነይሩ ማለት እዩ። ብውልቂ እንተ ደኣ ኢልና ኣብቲ ናይ ኣካዳሚያዊ መዳይ ዝለዓለ ነጥቢ ኣምፅኤ ብጸብለልታ ጎብለል ኮይነ ወፅየ ማለት እዩ። እዚ ጽቡቕ እዩ። ሓራይ፣ ከምቲ ዝገልጾ ጸኒሕካ ሓፈሻ ብሉጽነትኩም ከምኡ ድማ እቲ ናትካ ውልቃዊ ጻዕሪ ኢኻ ክትገልጸለይ ጸኒሕካ። ብዘይካ እዚ እውን ከም ተምሃራይ ጥራይ ዘይኮነ እውን ነቶም ኣብታ ናትኩም ዙር ወይ ድማ ኣብታ ናትኩም ኮሌጅ ዝነበርኩማ ተምሃሮ ከም መራሒ ኮንካ እውን ሰሪሕካ ነይርካ ኢኻ እሞ እዚ ኸ ካበይ ዝነቐለ እዩ? ብኸመይ ኣገባብ ኢኻ ከምኡ ክትከውን ክኢልካ? ኣብዚ ምስ ጎኒ ጎኒ እቲ ትምህርቲ እቲ ምሕደራዊ ብቕዓትካ እውን ክዓቢ ስለ ዘለዎ በቢ ሪጋ ወይ በቢ ተራ ሙሉእ ዙር እቲ ናይ ሓላፍነት ናይ ምስካም ተርታ ከም ድበጽሖ ይግበር እዩ። ኣብዚ ግን ምስቲ ኣብቲ መጀመርታ እዋን ጸብለልታ ናይ ነጥቢ ኣብተን ቀዳሞት ኣዋርሕ ጸብለልታ ናይ ነጥቢ ኣብ ዝተራእየሉ እዋን ኣነ ከም ቀዋሚ ካብ ድጅምር ካብታ ኮሌጅ ድወፅእ ከም ቀዋሚ ካደት ካፕትን ወይ መራሒ ሓይሊ ኮይነ ወዲአያ። ኣብኡ ድማ እንታይ እዩ እቲ ሓፈሻዊ ኣካይዳኻን ዲስፕሊንካን ስለ ዝርእዩ ኣብቲ ምሕደራዊ ወገን እውን ከም ሮል ሞዴል ወይ ኣብነት ኮይንካ ክትቀርብካ ስለ ዘለካ ኢሎም እውን ስለ ዝሓስቡ ዝዓበየ እሶም ከም መትከል ድሕዞት ኮሌጅ ብግብሪ ፈቲንካ ተፈቲንካ ተበዲህካ ኢኻ ተመክሮታት ከተጥሪ። ኣብዚ ግን ሓደ ሳምፕል ድኾነ ወይ መርኣያ ክኸውን ዝኽእል ነገር እንተ ደኣ ሃሊካ ንዑ እንዳማእዘንካ ንዑ እንዳኣለኻ ህያው ኣብነት ኮይኑ ክኸይድ ዝኽእል ነገር ወይ ሰብ ስለ ዝረኸቡ ብኣ መሪፆምኒ። ኣነ እውን ብዙሕ ከሲበ። እዚ ክብለክን ከለኹ ኣነ ከም ውልቀ ተምሃራይ ማዕሪኦም ናብታ ኮሌጅ ዝኣተኹ ስለ ዝነበርኩ ብዙሕ ተመክሮታት ጎድለካ እዩ። እውን ኣብቲ ሕግታትን ኣካይዳን ብዓብዩ ከዓ ሌላ ምስቲ ናይ ህይወት ናይ ባሕሪ ኣቐዲምካ ኢኻ ትፈልጦ። ላኑ ነቲ ውልቀ ተምሃራይ ክወርሶ ምእንቲ ኢልካ እንድሕር ትፅዕር ሃሊኻ በየናይ ኣገባብ ኢኻ ተማእዝኖን ተኣንፍቶን። ሕጂ ብቐረባ እቶም ዝድለዩ ጠባያ ዝድለዩ ባህርያት ኣቐዲመ በቶም ኣለይትና በቶም መምሃራንና ከምኡውን ጠርነፍትና ይወስዶም ነይረ። ዝያዳ መኽሰብ ከዓ ሒዘ ወፅየ ማለት እዩ። እዚ ግን ኣብቲ ናይ ትምህርተይ ብዙሕ ጸቕጢ ገይርለይ እዩ። ንምንታይ ኣብቲ መዓልታዊ ምሕደራዊ ጉዳያት ንስኻ ኢኻ ነቶም ደለውኻ ዙር ወይ እቶም ሒዝካዮም ዘለኻ ተምሃሮ ተኣልዮም ምምሕዳራዊ ጽፉፍነት ንስኻ ኢኻ ተረጋግጽ ተውርስካ። ንባዕሉ ጽባሕ ድሕሪ ጽባሕ እሶም ኣብቲ ወግዓዊ ዝኾነ ስራሓት ኣብ ዝኣትውሉ በየናይ ኣገባብ እዮም ከምዚ ዓይነት መልክዕ ኣካይዳን ኣሰራርሓን ሒዞም ድወርሱ ናትካ ሓላፍነት እዩ። ዝኾነ ናይ ኣብ ውሽጢ ኮሌጅ ተዋሂቦም ዝስራሓሎም ሕግታት ምስ ዝጠሓሱ ከዓ እስኻ ኢኻ ናይ ምእራሞም ሓላፍነት ዘለካ። ሕጂ ዳርጋ ብዘይ ምግናን 24 ሰዓት ኣብ ስራሕ ኣለኻ። እዚ ከዓ ከይደቀስካ ትቕንየሉ ቅንያት እውን ነይሩ። ብፍላይ ኣብቲ ናይ ፈተናታት ናይ መመረቕታታት ገለገለ ዝብል ታሽሙ ከምኡውን ሓደሽቲ ዙር ኣብ ዝኣትውሉ ማለት እዩ። ሕጂ እዚ ዋላ ኣብ ትምህርተይ እውን ጸቕጢ ነይርዎ እዩ ሓቀኛ ብድሆን ክብደትን ይህበኒ ነይሩ እዩ። ዳርጋ ኣብ መብዛሕትኡ እዋንሲ ባሕሪ ክኸይድ እንከለኹ እየ ዝያዳ ደዕርፍን ዝያዳ ንትምህርተይ እውን ግዜ ዝረኽበሉ ዝነበርኩ። ሕራይ ዓድል፣ ሓፈሻዊ ተመክሮኻ ከም ዓድል ካብዚ ሃገር ወፂእኻ ኣብ ዝተምሃርካሉ ከመይ ነይሩ? ብፍላይ ድማ ኣብታ ኮሌጅ። ሓደ ልዕሊ ኩሉ ሒዝናዮ ክንብገስ ዘለና እቲ መደብ እዩ። መደብናስ እንታይ እዩ? ብፍላይ ሓደ ኮሌጅ ወይ ካብ ሓደ መድረኽ ናብ ካልእ መድረኽ ኣብ ንሰጋገረሉ ምስ ነብስና ኮፍ ኢልና ኣነ ከም ሰብ እንታይ እየ ዝደሊ ካብዚ ነገር እዚ? እንታይ ከሲበ እየ ክወፅእ ደለኒ? እንታይ እንታይ ከ ከማልእ ኣለኒ? ኢልና ነብስና እንድሕር ኣቐዲምና ኮፍ ኣቢልና መደብ ንፁር ነገር ወይ ባይታ እንድሕር ደይሒዝና ፀገም እዩ ድመፀና። ከም ማዕበል ናብ ዝኸዶ እዩ ዝገፍዓና። ኣብዚ ድማ እቲ ዝያዳ ብፍላይ ካብዚ ብዝኸድናሉ እቲ ዝዓበየ ድርኺት ኮይኑ ዝስምዓካ እቲ ረኺብካዮ ዘለኻ ዕድል ሃገራዊ ዕድል እዩ። ብዙሓት ቅድሜኻ ዝረኸብዎ ኣይኮነን። ተመሊስካ እውን ንስኻ ብኡ ጥራይ ተደሪኽካ ደይኮነ ካልእ ወሲኽካ ዓቢ ነገር ዝጽበየካ እዩ። ስለዚ ነዚ ነገር እዚ ንምውህሃድ እቲ ከም ውልቂ ዓድል ዝበሃል ነገር ክትርስዖ ክትክእል ኣለካ። እስኻ ከም ውልቀ ሰብ ደይኮነ ከም እኩብ ከም ሃገር ኢኻ ክትሓስብ ዘለካ። እቲ ካልኣይ ከም ውክልና ኢኻ ትኸይድ ዘለኻ፣ ምስሊ ናይ ሃገርካ ኢኻ ተንጸባርቕ ዘለኻ። ኣብዚ ድማ እስካብ ዝደቐቑ መዓልታዊ ህይወት ዘጋጥሙኻ ኢቭን ከም ውልቀ ጠባያትን ባህርያትን ኣብ ህይወትና ዝነበሩና ነገራት ክንቅይር እንግደደሉ ባይታ እዩ። እቲ ሳልሳይ ክብደቱ ወይ ኣብ ግምት ከነእትዎ ደለና ድማ ንሕና ከም ሰባት ከንባዕልና ንነብስና ቅድሚ ማንም እኮ ንሕና ነብስና ኢና ክንኣምን ዘለና። እቲ ከነምፅኦ ንኽእል ፍረ ንነብስና እንተ ደኣ ውፅኢትን ዕግበትን ደይህብ ኮይኑ ንምንታይ ኢኻ እሞ ኣብዚ መደብ እዚ? ሕጂ ብኽነት ናይ ጸጋ፣ ብኽነት ናይ ግዜ፣ ብዓብዪ እውን ብኽነት ናይ ህይወት እዩ። ንስኻ ከም ሰብሲ ውልቀ ሰብ ኮይንካ ኢኻ ኸይድካ ዘለኻ፣ ኣብ መወዳእታ ግን ከማኻ ብዕፅፊ ተፍርየሉ ኣገባብን ባይታን ኢኻ ከተንፅፍን ክትዳሎን ዘለካ። ሕጂ እዞም ነገራት እዚኦም ኣዝዮም ዓበይቲ ኣብ ግምት ከነእትዎም ዝነበረና ነገራትን ኣብቲ ካብ ንብገስ ካብ ወዲእና ተዓዊትና ንምለስ ከዓኒ ከም ቀንዲ መንኮርኮር ኮይኖም ዝመርሑና እዮም ማለት እዩ። ብጀይካቲ ኣብ ሕብረተሰብና ዘለና ክብርታትን ውሽጣዊ ጽባቐን ማለት ጸጋን ማለት እዩ። ሕራይ ዓድል፣ ምሳ ኣልግብ ኣቢለ ክሓተካ ክሳብ እዚ ሕጂ ክትዕለን ዝጸናሕካ ማለት እዩ። ሕጂ ድሮ እቲ ትምህርቲ ዝዝሙ ኣቢልና ወዲእና ንሃገርና ክንምለስ ኢና ዘን ብድሕሪአን ዘለዋ ሕቶታት ማለት እዩ። ስጋብ እዚ ሕጂ ዝተጓዓዝካዮ ግን እቲ ቀንዲ ምስጢር ዓወትካ ወይ ድማ ምስጢር ናይዚ ኩሉ ብሉጽ ኮንካ ክትወጽእ ሲ እንታይ እዩ? እቲ ቀዳማይ ዕላማ እዩ። እቲ ካልኣይ ከዓ ንዝኽየድ መገዲ ብቐሊል ኣገባብ ወይ በቲ ዝሓፀረ መገዲ እንተ ደኣ ኸድካ፣ ወላ እቲ ክርከብ ዝኽእል ውፅኢት ኣተዓሻሻዊ ወይ ግዝያዊ ወይ ድልዱል ሰረት የብሉን። ጽባሕ ድሕሪ ጽባሕ ዝኾነ ይኹን ዓይነት ብድሆ እንድሕር ገጢምዎ ድልውነቱ ርጉጽ ኣይኮነን። ስለዚ ንዝሓንጸጽኮም መደባት በቲ ዝቐለለ ደይኮነ በቲ ዝኸበደ ወገኖም ክርእዮምን ክኸዶምን ይመርጽ። እቲ ካልኣይ ካብ ዝሓለፍክዎ ተመክሮኻ እንታይ ትምህርቲ ወሲደ እምበር ንሱ ከም ኣሰር ኣብ ህይወተይ ኣትዩ ብዙሕ ዕድልን ግዜን ሂበ ከምዝን ከምዝን ክኸውን ኣለኒ ነይርኒ ኢለ ነብሰይ እንዳ ኣጸገምኩሉ ዝኸይድ ባእታ ኣይመርጽን እየ። ልዕሊ ኩሉ ከዓ እቲ ዝዓበየ ጸጋ ኩሉ ሰብ ብዙሕ ደየስተብህለሉ ኮይኑ ድስማዓኒ ካብ ሰባት ዓብዪ ተመክሮ ኢኻ ትረክብ። እንታይ ጥራይ ኢኻ ክትፈጥር ዘለካ ንስኻ? ብዙሓት ሰባት ብዝተፈላለየ መልክዕ ምስ ሰባት ትላለየሉ ኣጋጣሚታት ኢኻ ክትፈጥር ዘለካ። ኣብኡ ከዓ ካብ ብዙሓት ሰባት ንዕቀት ብዘይብሉ ገምጋም ብዘይብሉ ኣብ ዝተፈላለየ ኣጋጣሚ ካብ ዝረኸብክዎ ሰብ እንታይ ክረክብ ይኽእል፣ እንታይ እዚ ዓይነታዊ ረብሓ ደይኮነስ ኣእምራውን ተመክራውን ፍልጠታውን ረብሓ ክወስድ እፍትን ማለት እዩ። ሕራይ ዓድል፣ ድሕሪ ምዝዛም ትምህርቲ ናብ ሃገርካ ኢኻ ተመሊስካ። ናብ ምንታይ ወይ ድማ ኣብ ምንታይ ክፍሊ ናይ ስራሕ ኢኻ ተመዲብካ ትሰርሕ? ሕጂ እቲ ዝወሰድኮ ዓውዲ ምስ ናይ ወታደራዊ ስነ ፍልጠት ባሕሪ ስለ ዝነበረ ብቐጥታ ናብ ሓይሊ ባሕሪ ኣትየ። ቅድመ መምጻኢ ግን ዝመደብኮም ነገራት ወይ ተዳልየ ዝመጻኹሎም ነገራት ኣለዉ። እቲ ዝዓበየ ካብኡ ኸኣ ኣነ ከም ውልቀ ሰብ ኮይነ እታ ዕድልካ ረኺበ ነቲ ትምህርቲ ወሲደ መጽየ ኣለኹ። ኣብዚ ግን ከም ውልቀ ሰብ ኣይኮንኩን ክቐርብ ደለኒ። ንባዕሉ ኣነ ጽባሕ ድሕሪ ጽባሕ በየናይ ኣገባብ እዩ ትኡ ሰም ውህሉል ናይ ነዊሕ ዓመታት ኮይኑ ተመክሮ ኮይኑ እቲ ዝተወሰነ ዓይነት ትሕተ ቅርጺ ተቐሪቡ እቲ ኣገልግሎት ይወሃብ ኣሎ። ኣነ ግን በየናይ መንጽር ምስ ሕብረተሰበይን ኣካይዳይን ሃገረይን ኩነታት መጻኢናን ዝተኣሳሰር ገይረ እየ ከቕርቦ ዘለኒ ካብ ዝብል ሙሉእ ናይቲ ዝተምሃርክዎ መወከሲ ዝኸውን ጽሑፋት፣ ሓበሬታታት፣ ሓጋዚ ዝበልክዎ ካልእ ተወሳኺ ምስኡ ዝኸይድ ፈቲሸ ክእክቦ ዝኸኣልኩ ነገራት ብምሉእ እየ ሒዘ መፅየ። እታ ካልኣይቲ ዝገበርክዋ ከዓ ድልውነት እዩ። ሕራይ ተማሂረ ወዲአ ኣለኹ። እንታይ ንነብሰይ ከማእዝና ደለኒ? ስለዚ ካብታ ዝነኣሰት ዝፈለጥክዋ ፈሊጠ ኮይነ ደይኮንኩስ ዝያዳ ከዓ ንኽፈልጥ ንዓ ከካፍላ ክኽእል ኣለኒ። ብድብድቡ ሰብ እንተ ደኣ ርኢኻዮስ እወ ከምዚ ተማሂሩ መፅዩ ልክዕ እዩ። ኣብቲ ሞያ ግን ብዙሕ ዘይፈልጦ ነገራት ኣለኒ። ይፈልጦ ደይ ኣይፈልጦን ንኽፍተን ወይ ንኽፈልጥ ንባዕሉ ቅድም ከካፍላ ኣለኒ እታ ዝፈልጣ። እዚኣ እያ እታ ዝለዓለት ዝፈልጣ ምስ በልኩ ከዓ ሽዑ እንታይ ከም ዝጎድለኒ እውን እቲ ሰብ የብለኒ። ደሓር ካልኣይ ኣብዚ እቲ ኣዝዩ ጸላዊ ዝኾነ ነገር ብቐሊል ዘይግመት ባሕራዊ ተመክሮ ኣለና። ወላ ውሱን ዓቕምን ደረጃን ደኣ ይሃልዎ እምበር ከም ተመክሮ ግን ቀሊል ተመክሮ ኣይኮነን። መብዛሕትኡ ግዜ ከዓ ዝኾነ ይኹን ፍልጠት ተመክሮ እንተ ደኣ ሓዊስካሉ እዩ ኣድማዕነት ዝህልዎ። እቲ ስነ ፍልጠት ስም መወዳእታ ጥበብ ጥራይ እዩ። በየናይ ኣገባብ ወይ ብኸመይ ቀሪቡ ኣብ ስራሕ ይውዕል ኢኻ ትብል ኣብ ስነ ፍልጠት። ተመክሮ ግን እንታይ እዩ ኢልካ ኢኻ ትሓትት። ሕጂ መፅየ ነታ ዝነበረትኒ ከመሓላልፍ ጥራይ ዘይኮነስ ብዓብዩ ካብ ዚሮ ጀሚረ ክመሃር ኢለ መዲበ ማለት እዩ። ኣረ ጽቡቕ፣ ምስዚ ኩሉ ዝተማሃርካዮ ትምህርትን ከምኡ ድማ ንስኻ ብዓቕምኻ መዲብካዮም ዝመጽኻ መደባት ኣብ ባይታ ንምውዓል ወይ ድማ ንምትግባር ዘካየድካዮ ጻዕሪ ኸ እንታይ ይመስል ነይሩ? ከምቲ ዝበልኩኺ እቲ ድልውነት እንተ ደኣ ሃልዩ ነብስኻ እውን ባዕሉ ይመርሓካ እዩ። እቲ ዝዓበየ ነገር ኣብ መገዲ እትሪኦ ኣብ ስራሕ እንተ ደኣ ብንጥፈት ክትሳተፍ ክኢልካ ዝረኣዩኻ ዝመፁኻ ሓሳባት ኣለዉ። ብመጀመርታ ሕጂ ኣብዚ ድሕሪ መምፀኢ ነቲ ንዓይ እውን ንፅባሕ ድሕሪ ፅባሕ ከም ምርኩስ ኮይኑ ሓፂር መዘኻኸሪ ክኾነኒ ዝኽእል ኢለ ደኣመንኩ ሓፀርቲ ፅሑፋት ኣዳልየ ማለት እዩ ብዝተፀምቀ መልክዑ። ከምቲ ዝበልኩ ከዓኒ ኣብዚስ ነዊሕ ዓመታት ዝሰርሐ ተመክሮ ኤንድ ኣብዚ ክርከብ ይኽእል እዩ ደይ ትብሎ ብቕዓታት ኣሎ። ነዚ ግን ውሑድ ስነ ፍልጠት እንተ ደኣ ሓዊስካሉ ኢኻ ተድምዕ። ስለዚ በተን ብዓብዩ እተን ኣርእስታት ብገፊሑ ከይድካ ተንቲንካ ደይኮነ ብሕፅር ዝበለ ኣገባብ ዘቕርባሉ ኣብነት ገይረ ኣብ ኩለን እተን ኣርእስታት ፅሒፈ ኣቢለ ኣቕሪበየን። ነቶም ብቐጥታ ምስ ባሕሪ ዝሰርሑ በብመዳያቱ ከዓ እንታይ ክሕግዞም ይኽእል እንዳረኣኹ እንዳተመያየጥናን እንዳተለዋወጥናን ምስኦም ኣብ ስራሖም ክሕግዞም ኢልና ፅዒርና። ከም ተወሳኺ ተመክሮ እውን ፅቡቕ ተመክሮ እውን ዝኾነትኒ ኣብዚ ናይ ማእከል ስልጠና ደንጎሎ እውን ኣብ ዝነበረ ኮርሳት ከም መምሃራን ኮይንና ኣብ ድመፀናሉ ኣብኡ እውን ዓብዪ ናይ ተመክሮ ናይ ምልውዋጥ ባይታ እውን ኮይኑና ስለ ዝፀንሐ ኣብኡ እንታይ ኣብቲ ናይ ፅሑፋት ናይ ምድላው ንፅሑፋት ምድላው ጥራይ ደይኮነ ንባዕሉ እቲ ኣገባቡ ፍልጠት ናይ ምምሕልላፍ ኣገባብ ድዩ ዋላስ ከም ሚሞሪ ኮይኑ ኮፍ ንኽብል ደረቕ ዝኾነ ፍልጠት ኮይኑ ክፀንሕ ኣብ ድብል ኣብኡ እውን ምስቶም ነዊሕ ዓመታት ዝተመክሩ መምሃራንን ኣለይትን ጠርነፍትን ካብኦም ቁሩብ ክከስብ ክኢለ ማለት እዩ። ኣብ ቀጻሊ ግን ነዘን ጽሑፋት ብንኡስ መልክዕ ደይኮነ፣ መጀመርታ ብዛዕባኦም እንተገዲሰ ዝያዳ መጽናዕቲ ክገብር እሞ፣ ኣብኡ ኸዓ ዕሙቕ ዝበለ ነገራት ከም ሰረት ኮፍ ኮፍ ከብል እየ ዝሓስብ። ሕራይ፣ ናይ ብሓቂ ጽቡቕ ሓሳብ እዩ። ኣብ ግብሪ ክውዕል ድማ ተስፋ ይገብር። ሕራይ ዓድል፣ ካብዚ ናይ ስራሕ ተመክሮ ናይ ትምህርቲ ተመክሮ ክንውፅእ ኢልና፣ ሕጂ ኣብቲ ካልእ ማሕበራዊ ህይወትካ ዘለኒ ሕቶታት እየ ክሓተካ። ዓድል፣ በዓል ሓዳርን ኣቦ ክልተ ውሉድን ኢኻ። መጀመርያ ምስታ ስድራ ክትላለየና፣ ብምቕጻል መዓዝ ኢኻ ናብዚ ከምዚ ደረጃ ክትበጽሕ ክኢልካ? መጀመርታ ትምህርቲ ወዲኤ ድሕሪ ምምፀይ ኣብ 2016 እቲ ናይ ሓዳር መደብ ሒዘ ማለት እዩ። በዓል ሓዳር ኮይነ። በዓልቲ ቤተይ ሂባ ኸሊፋ፣ ኣቐዲምና እውን ኣብ ሃማመተ ነዊሕ ዓመታት ብሓንሳብ ስለ ዝሰራሕና፣ ኣብቲ ሓባራዊ ዝኾነ ኣረኣእያ ኣብ ውልቀ ጠባያትን ብዙሕ ተመሳሳልነትን ምርድዳእን ስለ ዝነበረ፣ እቲ ናይ ሓዳር ህይወት ኣቲና ጀሚርና ማለት እዩ። ኣብዚ እዋን እዚ ኸዓ ዕድመን ጥዕናን ይሃበለይ፣ ክልተ ውሉዳት፣ ሓደ ወዲ ሓንቲ ጓል ረኺበ ኣለኹ። እሶም ከዓ ኣያን and ኣላእ እበሃሉ ማለት እዩ። ሕራይ፣ ኣነ እውን ብወገነይ ጽቡቕ ዕድልን ዕድመን ይምነየሎም ንውሉድ ንሓዳርኩም ከዓ ከምኡ ማለት እዩ። ምስኣ ትኸይድ ሕቶ ማለት እዩ። ኣብ ዝበዝሕ ሰብ ወይ ድማ ብፍላይ ድማ ውርድ ኢልና ናብዚ ክፋል ባሕሪ ዘለዎ ሃገርና ምስ ተንቀሳቐስና፣ ዝኾነ ሰብ ዘልዕሎ ወይ ድማ ዝኾነ ሰብ ዝብሎ ነገር ኣሎ። ሓዳርን ባሕርን ብዙሕ ኣይቃዶን እዩ ይበሃል እሞ፣ ዓድልካ ኣብቲ ህይወት እዚ ስለ ዘለኻ ከመይ እዩ ክተብርሃልና? እታ ኩሉ ግዜ ዓድል ክበሃል እንከሎ፣ ኣነ ብውሽጠይ ወላ ብገለ ማሕበራዊ ዕላላት ኣብ ንዕለሉ ዕድለኛ ኢለ እየ ዝቕጽላ። ብዓብዩ እቲ ከምኡ ዓይነት ኣተሓሳስባን ኣካይዳን ኣረኣእያን ዘለዎ ሰብ፣ ምሳኻ ነዊሕ ብተመክሮ እውን ብሓንሳብ ሰሪሕካ እትፋለጥ ሰብ እንተ ደኣ ኮይንካ፣ ኣብቲ ኣተሓሳስባ ትቀራረብን ኣብ ሓፈሻዊ ናይ ምርድዳእ እትገብሮም መስርሓት እውን ቀለልቲ ይኾኑ። ንዓይ ከም ጽቡቕ ዕድል ኮይኑ ዘበለኒ ግን ዝሓገዘኒ፣ ንሳ ኣባል 25 ዙርያ ኮይና፣ ኣብ ሓይሊ ባሕሪ እያ ተመዲባ፣ እቲ ናይ ኣገልግሎት ስርሓ ኣቢላ ተገልግል ነይራ። ብሓፈሻ ነቲ ኣሃዱ ስለ ትፈልጦ፣ እቲ ዓይነት ህይወት ስለ ትፈልጦ፣ በንጻሩ ነቲ ክብድሆኒ ዝኽእሉ ነገራት ተረዲኣ ከተተባብዓንን ቀጻሊ ኣብ ጎነይ ክትህሉን እምበር፣ በየናይ ኣገባብ እቲ ክብደቱ የረድኣ፣ እንታይ ዓይነት ጸገማትን ብኮታትን ክፈጥረለይ ይኽእል ኢለ ዝተሸገርኩሉ መዓልቲ የለን። ብዓቢኡ ኸዓ እቲ ሰፊሕ ኣረዳድኣን ኣጠማምታን ዘለዎ ሰብ እንተ ደኣ ርኢኻ፣ ንትምድቦም መደባት፣ እትሓስቦም ነገራትን ኣሚኑ ኣብ ጎንኻ ክኸውን ዝዳሎን፣ ቀጻሊ ኸዓ ሓሳባትን ርእይቶታትን ዝህበካ ሰብ ክህልወካ ኣብ ጎንኻ፣ እሞ ኸዓ ከም በዓል ሓዳርካ ኮይኑ ዓቢ ጸጋ እዩ። ናይ ብሓቂ ኢኻ ዓድል ዕድለኛ ክትብል። ሕራይ ዓድል፣ ናብ ካልእ ሕቶታትና ክንሰግር። ዓድል፣ ፍሉይ ተውህቦኻ ወይ ድማ ፍሉይ ተውህቦይ እዚ እዩ ትብሎ እንታይ እዩ? ምስጋና ንወለደይ፣ ሓደ ዝኾነ ኣጠማምታ ክህልወኒ ኢሎም ኣየዕበዩንን። ንህይወት እውን ከም ዝተወሰነ መለክዒ ኣቐሚጠ ንዑ ጥራይ ክረክብ ኢለ ከም ዝጽዕር እውን ኣየዕበዩንን። ትርጉም ናይ ህይወት ከኣ ኣብ ህይወተይ እንታይ ኣድሚዐ፣ እንታይ ኣፍርየ ክሳተፍ ይኽእል ኢልካ እምበር፣ ህይወት እንታይ ትህበኒ ወይ እንታይ ከሲበ እንተወጻኹ ይሓይሽ ኢልካ ናይ ዘይምእማን ዓይነት ኣተኣላልያን ኣተዓባብያን ስለ ዝዓበኹ፣ እቲ ዝዓበየ መሳርሒ ኮይኑ ከገልግለካ ዝኽእል ከኣ ፍልጠትን ተመክሮን ኢሎም ስለ ዝኸስከሱኒ፣ ብዝከኣለኒ መጠን ኣነ ፍልጠትን ተመክሮን ንኽእክብ ብዘይ ንዕቀት ይጽዕር። ድሓር ብዝተወሰነ ኣንፈት ወይ ብዝተወሰነ መዳይ ጥራይ እንድሕር ጌርካ፣ እቲ ካልኣዊ ዝጎድለካ ፍልጠታትን ተመክሮታትን ህልወካ። ስለዚ ዳይሜንሽናል ዝኾነ ብዝሒ ንዓኻ ከገድሱኻ ዝኽእሉ፣ ብፍላይ ብቐጥታ ምስ ህይወትካን ምስ ስራሕካን ዝተኣሳሰሩ ነገራት ምስ ዝኾኑ፣ ኣዳቒቕካ፣ ኣዕሚቕካ፣ መበገሲ ክኾነካ ዝኽእል ስእሊ ክትወስድን ሚዛን ክትገብርን ዘለካ ዘኽእሉኻ ሓበሬታታት፣ ፍልጠታት፣ ተመክሮታት ከካብ ከባቢኡ ትኸይድ። ስለዚ ብዓብዩ እታ ፍልጠት ምእካብን ብዙሕ ኣንፈታት ከዓ፣ ብዙሕ ሞያታት፣ ብዙሕ ትድህስስ። ብኡ መንፅር ከዓ ናቶም ገምጋም ወይ ናቶም ኣበርክቶ ኣብ ህይወትካ እንታይ ክኸውን ይኽእል እንድሕር ቅርፂ ሂብካዮ ከዓ ዕዉት ህይወት ወይ ሕጉስ ህይወት ተሕልፍ ማለት እዩ። ሕራይ ፅቡቕ። ዓድል፣ ከም መንእሰይ፣ ከምኡ ድማ ምስ መንእሰያት ብዙሕ ግዜ ስለ ትሰርሕ ወይ ድማ ስለ ትሳተፍ፣ ከም መንእሰያት ኣብ ሓሳባዊ ምልዋጥ ክህልወና ዘለዎ ባህሪ ከመይ ክኾን ዘለዎ? እታ ዝበዝሐ ካብ ክንከስቦ ንኽእል ነገር እተጉድለና ኣቐዲምካ ፍርዲ ምሃብ እዩ። ንሓደ ነገር ሲ ሓደ ርዱእ ነገር እዩ። ኣይኮነን ንሓደ ሰብ ቀዲምካ ፍርዲ ሂብካ ወይ ብቑዕ ኣይኮነን፣ እኹል ኣይኮነን፣ ኣሉታዊ ምስሊ እንተ ደኣ ሂብካ ጸኒሕካ፣ ንባዕሉ መድሃኒት ከማን እንድሕር ዘይተቐቢልካዮ ወይ ኣብኡ እንድሕር ሙሉእ ኣወንታዊ ዝኾነ ኣረኣእያን መደምደምታን እንተዘይወሲድካ ኣብ ነብስኻ ክሰርሓልካ ደይክእል፣ ኣብ ሰባት ከዓ ከምኡ። ሙሉእ ሰብ ከዓ ከም ዘየለ ምእማን እዩ። ሙሉእ ሰብ የለን። ሙሉእ ስካብ ደይኮነ ግን እታ ዝተወሰነት ንሱ ክትህልዎ ትኽእል ጽባቐ፣ እታ ኣራኺባትካ ደላ ባይታ ከም ድልድል ተጠቂምካ እንታይ ኢኻ ክትለዋወጥ ዘለካ? ሕጂ ብሓፈሻ ከም ደቂ ሰባት ኣነ ክነብር እንተ ደኣ ኮይነስ ካልእ ዝተፈላለዩ ሞያታት ዝሰርሑ ሰባት እውን ኣብ ከባቢይ ክህልዉ፣ ብህይወት ክህልዉ ክኽእሉ ኣለዎም። ኣብ ስርሖም ከዓ ኣድማዕነት ክህልዎም ክኽእል ኣለዎ። ስለዚ ተመላላኢ ህይወት ስካብ ዝኾነ፣ እቲ ድልውነትካ፣ እቲ ከምዚ ዝበልኩኺ ኣቐዲሙ ፍርዲ ከይሃብካ እንድሕር ተበጊስካ፣ ኣብ ከባቢኻ ንዝተረኸቡ ወይ ዝተላለኻዮም ሰባት እንተወሓደስ ሓንቲ ሓበሬታ ወይ ሓንቲ ፍልጠት ካብኦም ሒዝካ ክትወፅእ ትኽእል ኢኻ ማለት እዩ። እቲ ካልኣይ ከዓ ገምጋም ናይ ህይወት ወይ መለክዒታት ናይ ህይወትስ እንታይ እዩ? ገንዘብ፣ ፍልጠት፣ ተመክሮ ገለ ኢልካ እንድሕር ናብ ሓደ ጥራይ ቀሪፅካዮ፣ ዕዉት ኣይትኸውን ኢኻ። ኩሎም ተመላሊኦም ነናቶም ክፋል በብናቶም ደረጃ እንተ ደኣ ኣብ ህይወትካ ከተወሃህዶም ክኢልካ ኢኻ ዝያዳ ንጡፍ ትኸውን። ነዚ ክትረክብ ከዓ ኣብ ነፍሲ ወከፍ ሞያ ወይ ብዝተወሰነ ንስኻ ትህቦ ናይ ብቕዓት መለክዒ ብሉፃት ወይ ካባኻ ድሕሹ ዝበልካዮም ሰባት ከዓ ኣብ ከባቢኻ ትገብር ማለት እዩ። እቲ ኣብ መንጎኻ ዘሎ ናይ መራኸብን መለዋወጥን ባይታ ከም ድልድል ተጠቂም፣ ከምቲ ዝበልክዎ እንድሕር ሰሪሕካ ዕዉት ሰብ ኢኻ ትኸውን። ሓደ ደይኮነስ ኣርባዕተ ሓሙሽተ እንድሕር ዝተፈላለየ ተመክሮ ዘለዋውጡኻ ወይ ዝህቡኻ ብዙሕ ነገር ዝተምሃርካ ካብኦም ሰባት እንድሕር ሃልዮም ኣብ ከባቢኻ ኣብ ህይወትካ ክትቀርብ እንከለኻ ንስኻ ኣርባዕተ ሓሙሽተ ሰብ ኢኻ። ሕራይ ጽቡቕ ዓድል፣ ሕቶታትና ናብ ምዝዛም ገጽና ኢና። ኣገዳስነት ትምህርትን ንባብን ካብ ናትካ ተመክሮ ተበጊስካ እንታይ ትብሎ ወይ ድማ ከመይ ክኾን ኣሎ? ንባብ ኣብ ህይወተይ ዓቢ ተራ ነይርዎ። ብዓቢኡ ድማ ኣብ ዝዓበኹሉ ገዛ ኣብዚ እዋን እዚ ልዕሊ 300 ዝበጽሕ መጻሕፍቲ ኣሎ። እዚ ኸኣ ወለደይ ብዓቢኡ ፍቕሪ ንባብን ተገዳስነትን ስለ ዘለዎም፣ ኣብ ከምዚ መልክዕ ከኣ ከምዚ ዓይነት ላይብረሪ ኣብ መንበሪ ቤትካ ክህሉ እንከሎ እቲ ክመጽእ ዝኽእል መጻሕፍቲ እውን ርዱእ እዩ። ኣብ ዝተፈላለየ ሞያታት ብዝተፈላለየ ቋንቋታት እዩ ድመጽእ። ሕጂ ሓደ እቲ ሰሌክቲቭ ኮይንካ ምንባብ ናብ ዝብል መትከልን ኣገባብን እዩ ክመርሓኒ ክኢሉ። ንባብ ግን ብሓፈሻ ብፍላይ ድማ ኣብ ህይወት ደቂ ሰባት እቲ ንስኻ ሓደ ዝተወሰነ ጽሑፍ ወይ ንባብ ዝቐረበ ጽሑፍ ከተንብብ እንከለኻ፣ ውህሉል ተመክሮ ናይቲ ዝጸሓፎ ኢኻ ብሕጽር ዝበለ ኣገባብ ነታ ተዋሂባ ወይ ትድለ ደላ መልእኽቲ እትወስደላ። ስለዚ ንባዕሉ እቲ ሓበሬታ ክመጸካ እንከሎስ ጽፉፍ፣ ሚዛኑ ድኸኣለ፣ ኣብ መወዳእታ እውን እታ ተደልያ ደላ ሓበሬታ ብዘይ ዝኾነ ይኹን ጸገምን ጽፈትን፣ ብዓቢኡ ኸኣ ንባብ ኤክሰርሳይስ ናይ ወይ ምንቅስቓስ ናይ ኣእምሮ እዩ። ስለዚ ኣብ ንባብ እትረኽቦ ነገር ናይ ሓሳባት ናይ ምልውዋጥን ናይ ምንቅስቓስን ንጥፈት እዩ እሞ፣ ኣብዚ ኸኣ ላኑ ልዕሊ ኩሉ ንሕና ከነንቀሳቕሶን ክንድርኾን ከነማእዝኖን ዘለና ኣእምሮና እዩ። ኣብኡ ደሎ ሓይልን ብቕዓትን ሲ ድግምገም ኣይኮነን። እንተኾነ ግን ክንምንታይ ንጥቀመሉ ብየንከ ኣብ መዓላ ነውዕሎ እዩ። ስለዚ እዚ ዓቢ ተራ ነይርዎ ኣብ ህይወተይ ማለት እዩ። ኣራይ ጽቡቕ ኣደል፣ ናይዚ ኩሉ ክንዕሎ ዝጸናሕና ወይ ድማ ድምር ናይዚ ኩሉ ዓወታትካ ከም ዓድል ኮንካ ጠጠው ክትብል ብድሕሪኻ ሓደ መንጠር ባይታ ወይ ድማ ሓደ ነገር ከም ዘሎ ፍሉጥ እዩ። ስለዚ ጽልዋ ወለድኻ ኣባኻ ከመይ ነይሩ? ወለደይ ካብ መጀመርታ ኣክንዲ ብግዴታ ኣክንዲ እዚ ግበር እዚ ትግበር፣ ኣነ ንዝደልዮን ንዝምድቦን መደብ ወይ ንዝደልዮም ነገራት በየናይ ኣገባብ ክረኽበሉ ዝኽእል ንባዕሉ ገምጊመ ንኸለልዮም ኣለልየ ድማ ንኽፅዕረሎምን ናብቲ ድብፃሕ ከብፅሖምን ዘኽእለኒ ሜላታት እዮም ከውርሱኒ ፈቲኖም። እዚ ድማ ካብ መጀመርታ እንተ ዳሪኸ ካብ ትሑት ዕድመ እየ ኮፍ ኢለ፣ ሓደ ነገር እዚ እዩ፣ እዚ ሓቂ እዩ፣ እዚ ቁኑዕ እዩ፣ እዚ ጌጋ እዩ ደይኮነ፣ እንታይ ኢኻ ትሓስብ ብዛዕባኡ ኢሎም እዮም ድሓቱኒ። ናተይ መልሲ ምስ ሃብኩ ኸዓ ብናይ ክትዕ ወይ ናይ ምርድዳእ ዓይነት እቲ መደምደምታስ ባዕለይ ከም ዘምፅኦ፣ እዚ ነገር እዚ፣ እዚ ኣለውታዊ እዩ፣ ኣየድልየንን እዩ። እዚ ኸዓ ከምዝን ከምዝን ገይረ እውን ኣወሃሂደ ኸዶ እየ። ኣብ ገሊኡ እውን ተጠንቂቕካ ክትሓልፎም ዘለካ ነገራት ይህልዉ። ኣብኦም ከ ንባዕሉ ብግቡእ ተረዲእካዮም ኣለኻ ዲኻ? ኣወንታውን ኣሉታውን ጎንታቶም ፈቲሽካዮም ኣለኻ ዲኻ? ከምዚ ነዚ እንዳበራበረ ዝኸይድ ዓይነት ኣተዓባብያ ስለ ዘዕበዩኒ፣ ቀጻሊ ዓድል ኣብ ዝኾደ ዓድል ደይኮነስ ወለዱ እዮም ኣብዚ ደለዉ። እቲ ካልኣይ ከዓ ኣወንታዊ ኣብነት ኮይኖም እዮም ቀሪቦምኒ። And ከምቲ ንሶም ዝኾንዎ ወይ ንሶም ዝመደብዎ መደባት ደይኮነስ ኣነ መደባተይ እንታይ እዩ? ነብሰይ ፈቲሸስ ኣነ ድመስል ነገር፣ ዓድል ዝበሃል ነገር ንኽስእል እዮም ደሪኾምኒ ማለት እዩ። ኣረ ዓድል፣ ኣብ ማሕበር ምንጣፍካ ዝረኸብካዮ ረብሓታት ከ እንታይ ዝመስል? ሃማመተአ ከምዚ ድበልኩኺ፣ ብዛዕባየ ካብ ሃማመተአ ዝረኸብክዎ ወይ ክኸስቦ ዝኸኣልኩ ነገር እቲ ቀዳማይ እቲ ሰብ እዩ። ዝተፈላለዩ ኣጋጣሚታት ህልውኻ፣ ዝተፈላለዩ መደባት ትሳተፍ። ኣብኦም ከዓ ንባዕሉ ከምዚ ድበልኩኺ እንድሕር ንስኻ ናብዚ መድረኽ እዚ ክትኣቱ እንከለኻ ዝተወሰነ መልክዕን ዝተወሰነ ድሕሪ ባይታን ሒዝካ እንተመፂኻ ወይ ዝተወሰነ ውክልና ንዝተወሰነ ጨንፈር ወይ ንኡስ ዞባ እንድሕር ወኪልካ መፂኻ ክትመስሎ ዝግባኣካ ነገራት እውን ንነብስኻ ተውፅእ እሞኒ ብኡ መንፅር ከዓ እቲ ኣራኺብካ ደሎ ጥራይ ከም ድልድል ተጠቂምካ ፍኑው ዝኾነ ናይ ሓሳባት ናይ ምልውዋጥ፣ ተመክሮታት ናይ ምልውዋጥ ንባዕሉ እውን ካብ ዝተፈላለዩ ዓውድታትን ሞያታትን ዝመፁ ሰባት ኢኻ ትላለን ትረክብን። ብዓቢኡ ከዓ እቲ ነብስኻ ከተመሓድር ናይ ምኽኣል ብቕዓትን ርእሰ ተኣማንነትን። ብዘይክኡ ኣብ መንእሰያት ተመላላኢ ዝኾነ ኣካይዳ ክህልወካ። ንኣብነት ኣነ ንዓይ ዝጎድሉኒ ነገራት ግድን ኣለዉ። ብዓቢኡ ከዓ ነብሰይ ንኽፈልጥ እውን ዓቢ ባይታ እዩ ኮይኑ። ኣብ ገገዛና ክንከውን እንከለና ምስ ነብስና ምንዕልለሉ ጽቡቕ ኣለና ጥራይ ኢና ንብል። ላኑ ወላ ንኸዶ መስርሕ እውን ቁኑዕ እዩ፣ እዚ እቲ ቁኑዕ መገዲ እንዳበልና ኢና ንኸዶ። ኣብ መወዳእታ ግን ሰባት ተላሊኻ እሞ ከዓ ከምዚ ድብለክ ዘለኹ ኣብ ኣጋጣሚታትን መደባትን ንጥፈታትን እንተ ደኣ ትረኽቦ ሃሊኻ ሰብ ካልእ መልክዕ ናይ ዓለም ወይ ካልእ መልክዕ ናይ ህይወት ከም ዘለውን እንዳረኣኻ ስለ ትዓቢ፣ ንነዊሕ ከዓ ብሱል ዝኾነ መዘና እውን ይህልወካ። እቲ ተሕልፎ ዘለኻ ግዜ ንኣብነት ናይ ፀወታ፣ ናይ ምስ ኣዕሩኽትኻ ናይ ግዜ ናይ ምሕላፍ መደብ እንተ ደኣ ሃልዩ፣ እዚ መደብ እዚ ሲ ኣብ እስኻ እንዳሰራሕካን ገለ እንዳተመኮርካን ተሕልፎ እሞ፣ እቶም ሰባት ከዓ እንዳኸሰብካሎም ንነዊሕ እውን እቲ ሓቀኛ ብልቢ ሓደ ድልዱል ሰረት ናይ ዝምድናታት ድመስረትካሉ ሰብ ኢኻ። ቀጻሊ ዘጋጠመ እንተጋጠመ ናብ ዝበጻሕካ እንተበጻሕካ ቀጻሊ ምሳኻ ድኸይድ ማለት እዩ። ብኡ መንፅር ከዓ ንዓኻ ክመስሉ ድኽእሉ፣ ንዓኻ ኣብ ህይወትካ ዓቢ ተራን ኣበርክቶን ዝነበሮምን ኣብ ህይወትካ ከዓ ሓገዝትን ምስጢር ዓወትን ሓጎስን ዝኾኑ ሰባት እንዳኣከብካ እንዳላለኻ፣ ብፍላይ ድማ ኣብ ንኡስ ዕድመ ንዝመጽእ ዘሎ ዝጽበየካ ናይ ሓዳርን ህይወትን ናይ ተመክሮን ስራሕን እዋን ድርዒ ዝኾነካ ነገር እንዳዋህለልካ ትኸይድ ማለት እዩ። እቲ ዝዓበየ ከዓ ሪስፖንሲቢሊቲ ምስካም ወይ ሓላፍነት ምስካም እዩ። ልዕሊ ኩሉ ሓላፍነት ናይ ነብስኻ፣ ካልኣይ ከዓ ከምዚ ዝበልኩኺ ኣብ መብዛሕትኡ እዋናት ኣብ መብዛሕትኡ ንጥፈታት ንዝተወሰነ ጨንፈር ንዝተወሰነ ንኡስ ዞባ እንዳወከልካ ስለ ትኸይድ፣ ናቱ ሚዛን ኣብ ግምት ኣእቲኻ ከዓኒ ህይወትካ ስለ ትመርሕ ሚዛናዊ ዝኾነ ኣካይዳን ኣረኣእያን ህልወካ ማለት እዩ። ኣዝዩ ዓሚቕ ዝኾነ ረብሓታት ወይ ድማ ስፍሕ ዝበለ ረብሓታት እዩ ዘለዎ ማሕበር ምንጣፍ ማለት እዩ። ሓራይ ዓድል፣ ካብዚ ኩሉ ናይ ስራሕ ተመክሮኻ ይኹን ናይ ትምህርቲ ተመክሮኻ ፍሉይ ተዘክሮ ወይ ድማ ኣጋጣሚ ትሎ ክትዕለና እሞ ወቢልና ከዓ መደብና ክንብል። ተን ፍሉያት ኣጋጣሚታት ወይ ተዘክሮታት ክልተ እየን። እታ ቀዳመይቲ ከምዛ ዝበልኩኺ ኣብ ውሽጣዊ ድሌት ንዝነበሮ ወተሃደራዊ ዝምባለ፣ ኣጋጣሚ ኣብ 2011 ታሕሳስ ኣብ ዋዕላ መንእሰያት ናቕፋ ኣብ ዝነበርናሉ እዩ እቲ ሓበሬታ ከም ዝተጠቅዐቶም መማህርተይ ዝነግሩኒ። ኣብታ እዋን እቲ ኣነ ሰገጥ ከይበልኩ ዝወሰንኩሉ እዋን ነይሩ ማለት እዩ። ሕጂ እቲ ነዊሕ ዓመታት ብሂካ ኣብ ውሽጥኻ ተሓቢኡ ዝጸንሕ ድሌትን መደብን ብሓንሳብ ዝወፅእ ማለት እዩ። እታ ካልኣይቲ ከዓ ብህይወተይ ዝተፈታተንኩሉ ማለት እዩ። ንድሓር እውን ዓቢ ተመክሮ ዝኾነትኒ። እቲ ናይ ባሕሪ ኮሌጅ ምስ ኣተና እቲ ቀዳማይ ክትገብሮ ዘለካ እቲ ናይ ምሕንባስ ብቕዓትካ እዩ። ስለዚ እቲ ናይ ምሕንባስ ብቕዓትካ ሰሙን ክፈልጡ ብናይ ኣገባብ እዮም ከምህሩኻ ወይ ከስንቑኻ ክፈልጡ ምእንቲ ኸዓ እቲ ናይ መገምገሚ ደረጃ ዝበሃል ኣሎ። ሕጂ ንሕና ዝለመድናዮ ምሕንባስ ኣብ ባሕሪ እሞ ኸዓስ ካብ እግርኻ እንዳረገጽካ ትኸይድ እሞ ዓቕምኻ ርኢኻ ኸዓ ክትስጉም ዲኻ ክትምለስ እትውስንሉ ማለት እዩ። ኣብኡ ግን በቲ ዓሚቕ ክፋሉ እሞ ኸዓ ጥዑም ማይ፣ ሳልሳይ ከዓ ፈተና እየ ኣትየ ዘለኹ። ስለዚ ነቲ ዘለካ ውሽጣዊ ብቕዓት ከም ዘይክእል፣ ሙሉእ ብሙሉእ ተኣማንነት ዘየሕደርኩሉ ነገር ምዃኑ እንዳፈለጥኩ፣ ግን ከዓ ንስለ ፈተና which is ከምስል እውን ንባዕሉ ስለ ዝተደፋፋእኩ ህይወተይ ኣብ ሓደጋ እትየ ነይረ ማለት እዩ። ኣብኡ ግን ስለ ዝነበሩ ኣጋጣሚ ከውፅኦ ንኽኢሎም። ንቐጻሊ ሽዑ ንዝፍትኖም ወይ ንዝኣትዎም ነገራት ይሕፀሩ፣ ይዕበዩ፣ ይንኣሱ ብዘየገድስ፣ እንተወሓደ ገለ ኣፍልጦ፣ እንተወሓደ ብዛዕባኦም ገለ ሓበሬታ፣ እንታይ እንታይ ከየድልዮም ንዕኦም ባዕሉ በዲሄዮም ንኽወፅእ እንታይ እንታይ ከማልእ ከም ዘለኒ፣ እንታይ ጉድለታት ከም ዘለኒ እንዳፈተሽኩ ህይወተይ ክመርሕ ናብ ዝብል መደምደምታ ከም ዝፀሓኒ ዝኸኣላ ነገራት ከዓ ክልቲአን እየን ማለት እዩ። ኣራይ ዓዲል፣ ናይ መጻኢ ምርባትካ እንታይ ዝመስል? ብወቢልካ ኸዓ ካብ ዝናትካ ውልህል ተመክሮን ካልእ እውን ካብ ዝረኣኻዮ ካብ ዘንብብካዮ ክኸውን ይኽእል፣ ንመንእሰያት ብሓፈሻ ድማ ነዞም ገና ብሕጂ ተምሃሮ ካልኣይ ደረጃ ከምኡ ድማ ኣብ ኮሌጃት ዘለዉ እንታይ ለዋ ትበልና? እታ ናይ መጻኢ መደባትካ ትብል ኣብ ግዜ ትምህርቲ ሳልሳይ ዓመት ኣብ ዝነበርኩሉ እዋን ኣብዚ ናይ ኢማራት ዝነበርኩሉ ትምህርቲ እቲ ዲን ናይቲ ኮሌጅ መደብ ገይሩ ኣብ ዝተራኸብናሉ፣ ንሱ ሓደ ካብቶም ቀዳሞት ካብ ሃገሮም ዕድል ረኺቦም ንፓኪስታን ከይዶም እቲ ዓውደ ፍልጠት ዝወሰዱ ሰባት እዮም። ተመሊሱ ከዓ ሕጂ ዲን ናይታ ኮሌጅ ደረጃ በፂሑ ኣሎ። እሱ ሽዑ ሕጂ ውሑዳት ክትኮኑ ትኽእሉ ኢኹም። ጽባሕ ድሕሪ ጽባሕ ግን እስኹም ኢኹም ኣማእዘንቲ ናይቲ ክህሉ ዝኽእል መጻኢ። ስለዚ ክጽብቕ ተኾይኑ ብኣኹም እዩ፣ ክኸፍእ ተኾይኑ ብኣኹም እዩ። ስለዚ በዚ ሒዝካዮ ዘለኻ ደረጃ እንታይ እንታይ ከም ዝጎድለካ እንዳመመኻ ክትከይድን ጽባሕ ነገር ከዓ ጻዕሪ እንተሃልዩ፣ ስራሕ እንተሃልዩ፣ ድሌት እንተ ደኣ ሃልዩ ክብጻሕ ዘይክእል መስመርን ዕላማን ከም ዘየለ ኢሉ ብዝመኸረኒ፣ እሱ ነታ ትምህርቲ ተማሂሩ ናይ ኮሌጅ ዲን በፂሑ ክኸውን ይኽእል እዩ። ኣነ ግን ነዛ ተማሂረያ ዘለኹ ትምህርቲ ተማሂረ፣ ሓደ ነታ ዕድል እቲኣ ዝረኸበ ዓድል ዘይኮነስ፣ ብዕጽፊ ብዙሓት ኣማኢት መንእሰያት ክህልዉ፣ ጽባሕ ድሕሪ ጽባሕ ከኣ ብኔቪ ወይ ናይ ባሕራዊ መዳይ ሃገረይ እትለለየሉ ባይታ ከንጽፍ እየ ዝደሊ። ኣይ፣ ጽቡቕ። ኣነ እውን ኣብዚ ከምዚ ዓይነት ደረጃ በጺሕካ ክርኢ ተስፋ ይገብር። ምሳኻ እታ ናይ ለበዋ ማለት እዩ። ከም ለበዋ ኣብ ኣርባዕተ ነጥብታት ክውስነን እየ ዝመርጽ። ሓደ ብዓቢኡ እቲ ናይ ምሕደራ ግዜ እዩ። ግዜ ኣዝዩ እዩ ክቡር። ዝኾነ መግለጺ ወይ መብርሂ ዘድልዮ ነገር ኣይኮነን። ክንዲ ምንታይ ክቡር ምዃኑሲ ሓንሳብ ምስ ሓለፈ ዘይምለስ ምዃኑ እዩ። ኣብ ግን እንታይ ጌርካ፣ ብኸመይ ኣሕሊፍካዮ፣ እንታይ እንታይ ከ ይጽበየካ ኣሎ እዩ ትውስኖ። እቲ ካልኣይ ነብስኻ ምፍላጥ እዩ። ነብስኻ ምፍላጥ ሕጂ መብዛሕትኡ እዋን ኣብ ትዘራረበሉ ነብስኻ ምፍላጥሲ ብእንታይ ኢኻ፣ ኣበይ ከባቢ ትነብር፣ እንታይ እንታይ ከ ኣለካ ከም ጸጋ ኢልካ ጥራይ ድሕጸር ገይሩ እዩ ዝወስዶ። በንጻሩ እቲ ዝዓበየ ክፋሉ ግን እንታይ እንታይ ይጎድለንን እንታይ እዩ ኸ መደባተይን እዩ እቲ ዝውስኖ። ንባዕሉ ንቐጻሊ ከም ሰብ ሓደ ነገር ምስ ሰኣናዮ ኢና ዝያዳ ትርጉሙ ንፈልጦ እንተ ደኣ ንብል ሃሊና፣ እታ ህይወት ሓንቲ እያ። ምስ ተወደአት ግን ናይታ ዝነበርናያ ህይወት እንታይ ተዘካሪ ነገር ኢና ነትርፍ ዘለና? እታ ሳልሰይቲ ድሕሪኣ ትመጽእ ድልውነት እዩ። ግዜኻ እንድሕር ኣመሓዲርካ፣ ነብስኻ እንተ ደኣ ፈሊጥካ፣ መደባትካ እንድሕር ሓንጺጽካ፣ እቲ ድልውነት እዩ። ድልው ዲኻ? ሕጂ ኣብ ገሊኡ፣ ኣብ መብዛሕትኡ ግዜ እንታይ እዩ ዘጋጥመካ? እወ ደሓን ከምዚ ስካብ ድኸውንሲ ክጽበ ወይ ከምዝን ከምዝን ስለ ዘይተማልኣለይ ኢኻ ትብል። ከምኡ ኢልካ እንድሕር ኮንካ እሞ ክትተርፍ ኢኻ። እንተወሓደ ሕራይ ልክዕ እዩ፣ ገለገለ ነገራት ባይታ ዘድልዮም ነገር ምስ ዝህሉ፣ እቲ ባይታ ምስ መጸ ብኸመይ ትኸደሉ ናትካ ውሳኔ ይኸውን። ንዕኡ ናብኡ ንምብጻሕ ግን እንታይ ዓይነት ምድላዋት ኢኻ ትገብር ዘለኻ? ዕድላት ከምዛ ዝበልኩኺ፣ እዛ ናይ ወታደራዊ ስነ ፍልጠት ክረኽበላ ዝኸኣልኩ ዕድል ሓንሳብ እንድሕር ተዳልየ ዘይጸኒሐያ ነይረ፣ ኣሕሊፈያ ተዝኸውንስ እንታይ ምኾነ? ኣብ መወዳእታ ድማ መለክዒታት ናይ ህይወት ምፍላጥ። ማሲ ነፍሲ ወከፍና ነናትና ህይወት ኣለና። ነናትና ደዐወቱና ነገራት ኣለዉ፣ ነናትና ዘጸገሙና ወይ ዝበድሁና ነገራት ኣለዉ። ንዓይ በዛ መንገዲ ኸይደ እየ ተዓዊተ ማለት ንኻልእ ብኣ እንተኸይዱ የዕውቶ ማለት ኣይኮነን። ስለዚ ኣብ ህይወትና ምስ ክውንነትና ዝተኣሳሰር እንታይ እንታይ ዓይነት መለክዒታት እየ ክገብር? ኣነስ ኣነ ዝመደብክዎ ወይ ዝደለኽዎ እዝን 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 ኣፍርየ እየ ክኸይድ ደለኒ እንተ ደኣ ድብል ሃልየ፣ እተን መለክዒታት ትቕድም እየ ክሕንጽጸን ደለኒ። ብኡ ኸኣ ልዕሊ ኩሉ ኣብ መስርሕ ንዝመጹኻ ብድሆታት ክትስዕረሉ ትኽእል ባይታ እዮም ዘንጽፉልካ እዘን ኣርባዕተ ነጥብታት። ካብኡ ንኔው ሽዑ ህይወት እዛ ኩልና ንነብራ ዘለና ምስ በይንኻ ኮይንካ ኸኣ ስለ ዘይንበር ምስ ደቂ ሰባት ዘለና ዝምድናታትን ምቅርራብን እንዳ ኣማዘና ኣብ ደይ ንበጽሖ ነገር የለን። ኣራይ ዓድል፣ ብሽመይ ብሽም ኩሎም ተኸታተልቲ መደብ ማገር ብፍላይ ድማ ጋሻ ማገር ኣዝየ እየ ከመስግነካ ዝፈቱ ስለቲ ዝሃብካና ስፍሕ ዝበለ ናይ ስራሕ ተመክሮን ከምኡ ድማ ናይ ትምህርቲ ተመክሮን ደጊመ ደጋጊመ ከመስግነካ ይፈቱ። ብምቕጻል ድማ ከምቲ ኣብ መጻኢ መደባትካ ክትዛረበ ወይ ድማ ክትነግረኒ ዝጸናሕካ ኣነ እውን ዓድል ኣብ ሓደ ዓቢ ደረጃ ወይ ድማ ከምቲ ዝሓልሞ ኮይኑ ክሪኦ ተስፋ ይገብር። የቐንየለይ። ዝኸበርኩም ተኸታተልቲ መደብ ማገር፣ ብፍላይ ድማ ጋሻ ማገር፣ ናይ ሎሚ ዕዱም ጋሻና መንእሰይ ዓድል መሓመድ ዑስማን ዝነበረና ዕላል ኣብዚ ተዛዚሙ ኣሎ። ኣብ ዝመጽእ ሰሙን ብኻልእ ፍልይ ዝበለ ዕዱም ጋሻና ክንራኸብ። ክሳብ ሽዑ ሰሰናይ ንኹልና። ብሩኽ ቅነ።